ካብ 17 መጋቢት ጀሚሮ አውሽት ሀገር ከመሆን አብ ከተማታት ጀዳን ሪያድን ንግስነት ስዑድ አረብ ከውሃብ ዝቀኒ ሀገራዊ መልቃቅ ፈተና ካልአይ ደረጃ በ22 መጋቢት ተዛዚሙ አብቲ ፈተና በጠቅላላ 9853 ደቂ አንስትዮ ዝርከብኦም 21850 ዜጋታት ከምዝ ተሳተፉ ዝሓበረት ዳይሬክተር ማእከል ፈተና ሀገራዊ ቦርድ ላዕለዋይ ትምህርቲ ዶክተር ብስራት ገብሩ ዳግማይ ዝፍተኑ ከም ዝርከብኦም ኣብሪሃ ንስታስዒባ ካብ ተፈተንቲ እቶም ዝበዝሑ ናይ ካልኣይ ደረጃ ትምህርቶም ንምዝዛም ኣብ ቤት ትምህርቲ ዋርሳይ ከኣሎ ሳዋ ስሩዕ ትምህርቲ ክከታተሉ ዝሓገዩ ክኾኑ ከለዉ ተምሃሮ ኣብያተ ትምህርቲ ቴክኒክን ኮመርስን ተምሃሮ ቤት ትምህርቲ ኤርትራዊ ማሕበረኮም ጅዳን ርያድን ኣብ ማእከላት ምእራምን ተሃድሶን ሰንበል ፀፀራትን ሓዝሓዝን ዝርከቡ ናይ ሕጊ ተኣረምቲ ብውልቆም ዝተፈተኑ ከምኡውን ኣብ ነቕጣታት ኣፍ ዓበትን ዓሰብን ትምህርቶም ክከታተሉ ዝፀንሑ ተሳተፍቲ መደብ ትምህርትን ዓበይቲ ከም ዝኾኑ ኣነፂራ ሓላፊ ክፍሊ ትምህርቲ ኣገልግሎት ምእራምን ተሃድሶን ኤርትራ ካፕቴን ጳውሎስ መንግስቱ ንኤሪ ናብ ዝሃቦ ሓበሬታ ናይ ሕጊ ተኣረምቲ ካብ 2000 ዓ.ም ጀሚሩ ኣብ ሃገራዊ መልቀቕ ፈተና ካልኣይ ደረጃ ክሳተፉ ከም ዝጀመሩ ከም ውፅኢቱ ድማ ናብ ኮሌጃት ዘእቱ ናይ ዲግሪን ዲፕሎማን ነጥቢ ዝረኸቡ ብስሩዕ ኣካዳማዊ ትምህርቶም ተኸታቲሎም ተመሪቖም ሲቪላዊ ሂወቶም ንምምራሕ ከም ዝበቕዑ ገሊፆም ዳይሬክተር ቤት ትምህርቲ ማእከል ምእራምን ተሃድሶን ሰንበል መምህር በርሀ ዕቁባዝቢ ብወገኑ ሎሚ ዓመት ካብ ማእከላት ምእራምን ተሃድሶን ሰንበል ፀፀራትን ሓዝሓዝን 29 ናይ ሕጊ ተኣረምቲ ከም ዝተፈተኑ 16 ካብኣቶም ኣብቲ ማእከል ኣብ ዝርከብ ቤት ትምህርቲ ካብ መባእታ ክሳብ ማእከላይ ደረጃ ዝተኸታተሉ ዝተረፉ ድማ ደረጃ ትምህርቶም ክዕብዩ ናይ ፈተና ዓደል ዝረኸቡ ምዃኖም ኣረድዮም ረኺብና ንዘለና ዓደል ትምህርቲ ተጠቒምና መጻኢ ህይወትና ናብ ቁኑዕ መንገዲ ብምእዛን ንህዝብናን መንግስትናን ክንክሕስ ኢና ዝበሉ ናይ ሕጊ ተኣርምቲ ኣቶ ታምራንዶ ናዳን ኣቶ ዘርኢ ማርያም ተወልደን ንኣታሓሕዛ መንግስቲ ኣብ ልዕሊ ናይ ሕጊ ተኣርምቲ ብምስጋን ናይ ሕጊ ተኣርምቲ ተፈጢሩሎም ንዘሎ ዓደል ትምህርቲ ብግቡእ ክጥቀምሉ ተላብዮም።